ኣቐዲመ ሰላምታ ብምቕዳም ካብ ሆም ሜድያ ዛራ ቻነል ብምኽንያት ኣህጉራዊ መዓልቲ ደቂ ኣንስትዮ 8 ማርች ነዛ ትስዕብ ቪድዮ የቕርብ። ብመጀመርያ ንኹልኽን ኣብ ውሽጢ ሃገርን ኣብ ወጻእን እትርከባ ኤርትራውያን ን8 መጋቢት 2021 ነዛ ዕለት እዚኣ ንኽትዝክራ ዘብቅዓክን፣ ንኹሎም ኤርትራውያን ኣወዳት ደቂ ተባዕትዮ እውን ኣብ ጎንኽን ነዚ ናይ ማዕርነትን መሰልን ቃልሲ ዓቢ ባህ ብዘርሐወ ጉዕዞ ኣብ ጎንኽን ስለ ዝተሰለፉን ንስኽን እውን ነዚ ዓወት ዘብቅዓክን እንኳዕ ደስ በለክን ይብል። ብምቕጻል ግን እዚ ታሪኽ እዚ ብዛዕባ ኣህጉራዊ መዓልቲ ደቂ ኣንስትዮ ክንዝክር ከለና፣ ንዝክሮ ነገር ኣሎ። እሱ ድማ፣ ምጅማር ብረታዊ ቃልሲ ዘይኮነስ ተሳትፎ ናይ ደቂ ኣንስትዮ ኣብ ብረታዊ ቃልሲ፣ ኣብቲ ፍርቂ ኣካል ዝኾና ደቂ ኣንስትዮ ምስቶም ፍርቂ ኣካል ዝኾኑ ናይቲ ሕብረተሰብ ደቂ ተባዕትዮ ማዕረ ማዕረ ኣብ ሓደ ጽንኩርን ኣስቸጋርን ዝኾነ ኩነት ብሓባር ተሳቲፈን ነዚ መሰል እዚ ከረጋግጻ ዝኽእላ ደቂ ኣንስትዮ እዚ ፍሉይ ይገብሮ። እንተኾነ ግን፣ ነዛ 8 መጋቢት ዓመት ዓመት ክንዝክራ ከለና ክንዝክሮ ዝግባኣና ነገራት እውን ክህሉ እዩ። እዚ ቃልሲ እዚ መዓስ ተጀሚሩ፣ ብኸመይ፣ ኣበይ ንዝብል ኣርእስትታት ንኽንድህስስ ንግደድ። ስለዚ ብሕጽር ዝበለ ነዚ ዝምልከት ሓጺር ሕጽር ዝበለ ተበግሶ ናይ ቃልሲ ንመሰል ደቂ ኣንስትዮን ከምኡውን ጎኒ ጎኒ ምስኡ ካብኡ ዘይፍለ ኣካል ናይዚ ቃልሲ እዚ ዝኾነ ማሕበር ናይ ምምስራት፣ ኣህጉራዊ ማሕበር ምምስራት ሸቃሎ 1 መይ ወይ እቲ ቃልሲ ናይ ሸቃሎን እዚ ናይ ደቂ ኣንስትዮን ሲ ብኸመይ ይተኣሳሰር፣ መዓስ ከ ጀሚሩ ንዝብል ሕጽር ዝበለ ዳህሳስ ክገብር እየ። ቅድሚኡ ግን እዛ መሰጋገሪት ሕጽር ዝበለት። እምበኣር ብምቕጻል እቲ ቃልሲ ናይ ደቂ ኣንስትዮ ኣብ 1850ታት ዘሎ ግዜ ከም ዝጀመረ ኣብ ታሪኽ ሰነዳት ይሕብር። ጎኒ ጎኒ እውን እዚ ናይ ደቂ ኣንስትዮ ጥራይ ዘይኮነስ እቲ ናይ ደቂ ተባዕትዮ እውን ኣብዚ ዕለታት እዚ ኣብ 1856 ምንቅስቓስ ናይ ሰራሕተኛታት ምስቲ ምዕባለታት ናይ ኢንዳስትሪ ወይ ኢንዳስትሪያዊ ሰውራ ናይ ሕርሻዊ ሰውራን ዝነበረሉ እዋን ካብ ናይ መስፍንነታዊ ስርዓት ናብ ርእሰ ማልነት ምስግጋር ዝነበረሉ መድረኽ፣ ደቂ ተባዕትዮ ይኹን ደቂ ኣንስትዮ በቶም ርእሰ ማላውያን ኣደራዕ ይወርድ ከም ዝነበረን ነዊሕ፣ ብፍላይ እተን ደቂ ኣንስትዮ ንነዊሕ ሰዓታት ክሰርሓን ውሑድ ዝኾነ ደሞዝ ክፍሊትን መሰል እውን ዘይብለን ስለ ዝነበረ፣ ነዚ ንምርግጋጽ ድማ ኣብ 1900፣ ማለት ኣብ ናይ መጀመርያ 20 ክፍለ ዘመን 1900 ኣብ ኒውዮርክ ሲቲ እተን ደቂ ኣንስትዮ 15,000 ዝኾና ዓብዪ ሰልፊ ገይረን። እዚ ዓብዪ ሰልፊ እዚ ድማ ነቲ ሶሻሊስታዊ ፓርቲ ዝነበረ ኣብኡ ዓብዪ ቆላሕታ ከም ዝገበረን፣ ካብዚ ተበጊሱ ድማ እዚ ናይ ደቂ ኣንስትዮ ምንቅስቓስ እናሓየለ እናበርትዐ ስለ ዝኸይድ፣ ነዚ ንምዕጋት ተባሂሉ ኣብ ናይ ኒውዮርክ ሲቲ ዓመት ዓመት 28 ፌብሩዋሪ 1908 ጀሚሩ ክኽበር ጀሚሩ ነይሩ። እንተኾነ ግን እዚ እውን እቲ ምንቅስቓስ እንዳበርትዐ ይኸይድ ስለ ዝነበረ፣ ቀጺሉ በዚ ናተን ቃልሲ ዝገብሮ ዝነበረ ካብ ኒውዮርክ እውን ኣብ ኩሉ ኩርናዓት ናይ ዓለም ይኹን ዋላ ኣብ ሕቡራት መንግስታት ኣሜሪካ፣ እቲ ኣብ ኒውዮርክ ጥራይ ተሓጺሩ ዝነበረ ኣብ መላእ ናይ ሕቡራት መንግስታት ኣሜሪካ 28 ፌብሩዋሪ ሃገራዊ በዓል ኮይና ትበዓል ነይራ። እንተኾነ ግን እቲ በዓል እቲ በዓል ደኣ እምበር ነቲ መሰል ናይ ደቂ ኣንስትዮን እቲ ዝወርደን ዝነበረ ኣደራዕን እቲ ግቡእ መሰለን ማዕረ እቲ ወዲ ስለ ዘይረኸባ እቲ ቃልሲ እናበርትዐ ይኸይድ ነይሩ። ብኸምዚ እናበለ ድማ በዚ ተመሳሳሊ ኣብ ኤውሮፓ እውን ዝካየዳ ብደቂ ኣንስትዮ ውዕዉዕ ዝኾነ፣ ብፍላይ ኣብ ዴንማርክን ኣብ ኣውስትርያ፣ ጀርመን፣ ስዊዘርላንድ ብተመሳሳሊ ነዚ ናይ ደቂ ኣንስትዮ ቃልሲ ኣበርቲዖም፣ ኣብ ጎነን እውን ደቂ ተባዕትዮ ዝነበሩ ሰፊሕ ዝኾነ ናይ ጎስጓሳት ቃልሲ ይካየድ ነይሩ። ከምዚ ኢሉ ከሎ፣ እቲ ቃልሲ ናይ ደቂ ኣንስትዮ ኣብ ሕቡራት መንግስታት ኣሜሪካ ክሳብ 1913 ጥራይ እዩ። ካብኡ እኒአው እቲ መሰል ናይ ደቂ ኣንስትዮ ወይ እቲ ዝኽበር ዝነበረ ኣይተኸብረን። ከምዚ እናበለ ድማ ኣብ 1911 ኣብ ዴንማርክ ኮፐንሃገን ሓደ ሃገራዊ ዝኾነ ኮንፈረንስ ተኻይዱ፣ ከምኡ ካብቲ ሶሻሊስት ፓርቲ ናይ ኒውዮርክ ዝነበሩ ወይ ናይ ኣሜሪካ ተሳትፎ ዝነበሮም፣ ነዚ ድማ ካብ ውሱን ኣብ ውሑዳት ሃገራትን ኣህጉራዊ መልክዕ እዚ ቃልሲ ናይ ደቂ ኣንስትዮ ንምትሓዝ ከቢድ ቃልሲ ይካየድ ነይሩ። ከምዚ ኢሉ እንከሎ ግን፣ ድሕሪ እዚ ናይዚ ኮንፈረንስ ናይ ኮፐንሃገን ናይ ዴንማርክ፣ ኣብ ሕቡራት መንግስታት ኣሜሪካ ኣብ ልዕሊ ደቂ ኣንስትዮ ዝካየድ ዝነበረ ሰልፊ፣ ልዕሊ 140 ወይ ልዕሊኡ ዝኸውን ህይወት ዝቐዘፈ ናይ ማለት ስጉምቲ በቶም ወታደራት ተወሲዱ። መብዛሕትኦም እቶም ኣብኡ ዝተቐትላ ደቂ ኣንስትዮ ድማ ካብ ጥልያንን ካብ ጁሽ ወይ ናይ እስራኤል መበቆል ዘለዎም ከም ዝነበሩ ይሕብር። በዚ ኢሉ ድማ ሓደ ዘሕዝን ታሪኽ ከም ተፈጸመ፣ ከምዚ እናበለ ድማ እቲ ቃልሲ ናይ ደቂ ኣንስትዮ እናማዕበለ እናማዕበለ፣ ብፍላይ እቲ 27 ፌብሩዋሪ ኣብ ካሊእ እውን 19 ማርስ እንዳበለ ዝኽበር ዝነበረ ናብ 8 ማርስ ዘብቅዐ፣ ኣብ 8 ማርስ 1914 ኣብ ጀርመን ሓንቲ ናይ ደቂ ኣንስትዮ ፖስተር ንቃልሲ ዝዕድም ጎስጓሳተን ማለት መሰለን ክረጋገጸሉ ኣብ ድምፂ ምሃብን ማዕረ ደቂ ተባዕትዮ ኣብ ኦፊስ ክሰርሓን ክፍሊት ክመሓየሽን እቲ ብልዕሊ ደቂ ተባዕትዮ ዝወረደለን ናይ ጾታዊ ኣደራዕን ነዚ ንምቅላስ ተኻይዱ። ካብዚ ዕለት ዝጀመረ ኢና ድማ እቲ ኣህጉራዊ መዓልቲ ናይ ደቂ ኣንስትዮ ኣብ ኩሉ ዓለም ክስፋሕፋሕ ዝኸኣለ። እንተኾነ ግን፣ ኣብ ሕቡራት መንግስታት ኣሜሪካ እዚ በዓል እዚ 8 ማርች ክሳብ 1975 ይኽበር ከም ዘይነበረ፣ ብዓለም ለኸ ድማ ብናይ ሕቡራት መንግስታት ዝተፈልጠሉ 1977 እዩ ወግዓዊ ኣህጉራዊ መዓልቲ ተባሂሉ በዓል ከም ተመስከረሉ። ስለዚ እቲ ጉዕዞ ናይ ደቂ ኣንስትዮ ኣብ መላእ ዓለም ከምዚ ኢሉ እዩ እቲ መበገሲኡ። ነዚ ምናልባት ነፍሲ ወከፍ ሰብ ኣብ እዚ ዘለናዮ እዋን ኣብ ጉግል ወይ ኣብ ዊኪፔድያ ድዩ ሰፊሕ ዝኾነ መረዳእታን ምርምርን ክካየድ ይኽእል። እሞ ካብዚ ዘይፍለ ድማ፣ ናይ ደቂ ኣንስትዮ ኤርትራውያን ኣብ ግዜ መግዛእቲ ይኹን ኣብ ግዜ ቃልሲ ነቲ ዝነበረን ድርብ ጭኮና፣ ማለት ኣንጻር መግዛእቲ በቲ ሓደ ወገን፣ በቲ ሓደ ወገን ድማ እቲ ናይ መሰል ወይ ማዕርነት ቃልሲ እናካየዳ ኣብ ኩሉ ኩርናዓት ናይ ኤርትራ ኣብ ቃልስን ካብ ቃልሲ ወጻእን ቃልሰን ብምክያድ ነዚ ሕጂ ተበጺሑ ዘሎ ደረጃ በጺሑ ኣሎ። እንተኾነ ግን መሰል ማዕርነትን እቲ ናይ ምርግጋጽ መሰል ናይ ደቂ ኣንስትዮን ብበዓላት ጥራይ ዘይሕጸር ነዊሕ መስርሕ ስለ ዝኾነ፣ ዋላ እውን እንተኾነ ኣብዘን ማዕቢለን ንብለን ዘለና ሃገራት እቲ መሰል ናይ ደቂ ኣንስትዮ ኣብቲ ዝድለ ሸቶ በጺሑ ኢልካ ክትዛረበሉ ኣይትኽእልን ኢኻ። ከም ኣብነት 2019 ኣብ ስዊዘርላንድ ኣብ በርን ሰፊሕ ዝኾነ ሰላማዊ ሰልፊ ነይሩ። እዚ ሰልፊ እንታይ ኣበጊስዎ እንድሕር ኢልና፣ እቲ ናይ ደቂ ኣንስትዮ ቃልሲ ኣብቲ ዝለዓለ ሽቶኡ ስለ ዘይበጽሐ፣ ንኣብነት ተመሳሳሊ ዓይነት ሞያን ትምህርትን ከምኡውን ተመሳሳሊ ስራሕ ዝሰርሑ ደቂ ተባዕትዮን ደቂ ኣንስትዮን፣ እቲ ክፍሊት ግን ደቂ ኣንስትዮ ዝተሓተ እዩ። ዋላ እውን ኣብተን ኣብ ዓለም እቲ ዝለዓለ ናይ ደቂ ኣንስትዮ ኣተሓሕዛ እውን ኣብ መሰል ኣሎ ዝበሃላ ኣብ ስካንዲናቪያን ካንትሪ ይኹን ምስአን ሓዊስካ ስዊዘርላንድ፣ እዚ መሰል ናይ ደቂ ኣንስትዮ ገና ኣብ ሽቶኡ ኣይበጽሐን ዘሎ። ከምቲ ኣብ ናይ ሕቡራት መንግስታት ዝርዝር በብዓመቱ ክሳብ 2050 ማዕረ ንዝብል 50-50፣ 50-50 ዝብል፣ ምናልባት እዚ ኣብቲ ናይ ዊኪፔድያ ክንሪኦ ንኽእል ኢና። ነዚ ኩሉ ዝርዝር ሎሚ ኣርእስተይ ኣይኮነን። ስለዚ እዚ እቲ ታሪኽ ናይ ደቂ ኣንስትዮ ቃልሲ እሞ ነፍሲ ወከፍ ደቂ ኣንስትዮ ኤርትራውያን 8 ማርች ኣብ ዓመት ዓመት ጥራይ ዘይኮነስ ኣብ ነፍሲ ወከፍ ሰከንድን ደቂቓን ሰዓትን ሰሙንን ወርሕን ዓመትን ኩሉ ግዜ ክሳብቲ ናይ መወዳእታ ሽቶኡ ዝወቅዕ ቃልስኽን ክተበርትዓ፣ እቶም ኣብ መንጎ እዚ ቃልሲ እዚ ንተካይዶ ዘለኽን ናይ ሸቃሎ ቃልሲ እውን ማዕሪኡ ስለ ዝኾነ፣ ኩሎም ደቂ ተባዕትዮ ድማ እቶም ፍርቂ ናይ ሕብረተሰብ ዝኾኑ፣ ፍርቂ ናይ ሕብረተሰብ ዝኾንክን ደቂ ኣንስትዮን ብሓባር ነዚ ሰናይ ዝኾነ ቃልሲ ንምዕዋት ነዊሕ መስርሕ ስለ ዝኾነ፣ ኣብ ጎንኽን ኮይንና ንኽንሕግዘክን፣ ንስኺ እውን ነቲ ናይ ሸቃሎ፣ ሸቃሎ ክበሃል ከሎ ጾታ ኣይፈልን እዩ፣ ደቂ ኣንስትዮን ከምኡ እውን ደቂ ተባዕትዮን እዩ። መሰል ናይ ደቂ ኣንስትዮ ክበሃል ከሎ ግን ብፍሉይነት ንደቂ ኣንስትዮ ዝምልከት ስለ ዝኾነ፣ ንሕና እውን ኣብ ጎንኽን ኣለና እንዳበልኩ፣ ነዛ ናይ ሎማዓንቲ ሕጽር ዝበለ ቪድዮይ ኣብዚ ፈጺመ ኣለኹ። እስካብ ብኻሊእ ቪድዮ ንራኸብ። ሰላም፣ ቻው።